ካብ ኤርትርያን ሚድያ ኔትወርክ ሰላምታና ንቐድም። ዝኸበርኩም ተኸታተልትና፣ ዜና እንሆ። ብቀዳምነት ኣርእስተ ዜና። ልኡኽ ኤርትራ ኣብ መበል 37 ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ኤርትራ ባህርያውን ሰብ ሰርሖን ብድሆታት ሕርሻ ንምምካት ኣብ ሓያል ምርብራብ ከም እትርከብ ሚኒስትሪ ሕርሻ ሓቢሩ። ኣብ ንኡስ ዞባ ኣስማጥ ሓድሽ ጽርግያ ይጽረግ ኣሎ። ፕረዚደንት ዶናልድ ትራምፕ ሕጹይ ፕረዚደንት ዲሞክራሲ ጆ ባይደንን ንዘካይድዎ ካልኣይ መድረኽ ክትዕ ክመርሕ ተመዚዙ ዝነበረ ጋዜጠኛ ሓሶት ብምዝራቡ ካብ ስርሑ ተሰጒጉ። ኣሜሪካ ንሰላምን ምርግጋእን ወሽመጥ ታይዋን ንምዝራግ ትወስዶ ዘላ ተኹታኺ ስጉምትታት ክተቋርጾ ቻይና ጸዊዓ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ተወሳኺ ቀረጽ ክትውስን ከም እትኽእል ኣጠንቂቓ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 20 ሰባት ከም እተቐትሉ ተገሊጹ። ኣብ ክፍለ ሃገር ኮሎራዶ ብሓደጋ ባርዕ መሮር ንዋታውን ኣከባብያውን ክሳራታት ወሪዱ። ግብረ ሽበራዊ ኣልሸባብ ኣብ ከባቢ ከተማ ኣፍጎየ ብዘካየዶ መጥቃዕቲ ብውሕዱ 13 ኣባላት ሰራዊት መንግስቲ ከም እተቐትሉ ተቓሊሑ። ወዲ 12 ዓመት ቆልዓ 69 ሚልዮን ዓመት ዕድመ ዘለዎ ዓጽሚ ዳይናሶር ረኺቡ። ልኡኽ ኤርትራ ብ13ን 14ን ጥቅምቲ ብቪድዮ ኮንፈረንስ ኣብ ዝተኻየደ መበል 37 ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። እቲ ፈጻሚ ቤት ምኽሪ ብቐንዱ ኣብ ትካላዊ ጉዳያትን ቀዳምነታትን ናይቲ ሕብረት ኣብ ዘቕረቦ ጸብጻብ እዩ ዘትዩ። ኣብቲ ዋዕላ ዝተሳተፈ ብግዜያዊ ፈጻሚ ጉዳያት ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ኣብቲ ዋዕላ ኣቐዲሙ ኣብ ዝተኻየዱ ናይ መዳለዊ ኣኼባታትን ኣብ ዝተላዕሉ ዛዕባታትን ንመርገጽን ኣረኣእያን መንግስቲ ኤርትራ ዝገልጹ መደረታት ኣቕሪቡ። ንንድፊ ባጀት 2021 ሕብረት ኣፍሪቃ ብዝምልከት፣ ልኡኽ ኤርትራ እቲ ሕብረት ካብ ናይ ደገ ተጸባይነት ተናጊፉ፣ ብውጽኢት ኣባል ሃገራት ንጥፈታቱ ከካይድ ኣብ 2015 ውሳነ እኳ እንተሕለፈ፣ ዘሎ ክውንነት ካብቲ ውሳነ ዝረሓቐ ከም ዝኾነ ብምጥቃስ፣ እቲ ሕብረት ናብዚ ስትራተጂያዊ ውሳነ ብምምላስ፣ ኣብ ውሽጣዊ ጸጋታት ክምርኮስ፣ ካብ ኣባል ሃገራትን ካልእ ምንጭታትን ዝርከብ ጸጋታት ብዕቱብን ብግቡእን ክጥቀሙሉ፣ ከምኡውን ቀዳምነታቱ ክሰርዕ፣ ንግዜኡ ሓደስቲ ኣካላት ካብ ምቋም ክቑጠብን ኣተሓሳሲቡ። ኣደ መንበር ቤት ምኽሪ ሚኒስተር ኣህጉራዊ ዝምድናታትን ምትሕግጋዝን ደቡብ ኣፍሪቃ ዶክተር ናሌዲ ፓንዶር ኣብ ዘስምዓቶ ቃል፣ እቲ ዋዕላ ብሰንኪ ለበዳ ኮቪድ-19 ኣብ ዝሰዓበ ዘይንቡር ኩነታት ይካየድ ከም ዘሎ ክትጠቅስ እንከላ፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ብወገኑ፣ መልሰ ግብሪ ኣህጉር ኣፍሪቃ ኣብ ለበዳ ኮቪድ-19 ዘተባብዕ ከም ዝኾነ ብምግላጽ፣ ኣብ ከምዚ ዝበለ ዘይንቡር ኩነታት እቲ ሕብረት መስርሕ ተሃድሶ ንምቅልጣፍ ይሰርሕ ከም ዘሎ ኣብሪሁ። ኣብ መዛዘሚ ናይቲ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ኣባል ሃገራት ለበዳ ኮቪድ-19 ንምምካት ዘካይድኦ ዘለዋ ጻዕርታት ድሕሪ ምምጓስ፣ እቲ ምርብራብ ብደረጃ ሃገራት፣ ዞባን ክፍለ ዓለምን ብዝሓየለ ክቕጽል ብምልባው፣ ናይ 2021 ባጀት ሕብረት ኣፍሪቃ ወሲኑ። ዝተመሓየሸ ሕጋጋት፣ ኣገባብ ናይ ፈጻሚ ቤት ምኽሪ፣ ባይቶ መራሕቲ ሃገራትን መንግስታትን ከምኡውን መመሓደሪ ሕጊ ኮሚሽን ሕብረት ኣፍሪቃ ኣጽዲቑ። ኤርትራ ባህርያውን ሰብ ሰርሖን ብድሆታት ሕርሻ ንምምካት ከም ወትሩ ህዝቢ፣ ሰራዊትን ክኢላታትን ማእከል ኣብ ዝገበረ ሓያል ምርብራብ ከም እትርከብ ሚኒስትሪ ሕርሻ ብምኽንያት 16 ጥቅምቲ ዓለማዊ መዓልቲ መግቢ ኣብ ዘውጽኦ መግለጺ ሓቢሩ። ኣብቲ ንቀጻልነት ውሑስ መኣዛዊ መግቢ ብሓባር ንስራሕ ኣብ ትሕቲ ዝብል ቴማ ዘውጽኦ መግለጺ፣ ሚኒስትሪ ሕርሻ፣ ሕመረት ፖሊሲ መንግስቲ ኤርትራ ኣብ ሕርሻ፣ ምስግጋር ካብ ያታዊ ኣገባብ ማሕረስ ናብ ዘመናውን ንግዳውን ሕርሻ ዝብል ምዃኑ ጠቒሱ፣ ነዚ ዕላማ እዚ ንምውቃዕ መንግስቲ ኣብ ሕርሻዊ ምርምር፣ ንጥፈታት ኤክስቴንሽንን፣ ምውዳድ ቀረብ መኻዕበቲ እቶትን ትራክተራትን፣ ሕርሻዊ ቁጽጽርን ምኽርን፣ ከምኡውን ስልጠናታትን ትምህርትን ኣተኪሩ ንሓረስቶት ዓቢ ደገፍ ኣብ ምሃብ ከም ዝርከብ ኣብሪሁ። ምዕቃብ ሓመድን ማይን፣ ምስራሕ ከዘንቲ ማያት፣ ቀዳምነትን ማእከልን ኩሉ ዓይነት ሕርሻዊ ንጥፈታት ሃገርና ስለ ዝተገብረ፣ ካብ ጽባሕ ናጽነት ጀሚሩ ኣብ መላእ ሃገር ኣስታት 1000 ንኣሽቱ ማእከሎትን ስትራተጂያውያን ዲጋታት ከም እተሰርሑ፣ ልዕሊ 60,000 ሄክታር ድማ ብዝተፈላለየ ዓይነታት ጽፍሓዊ፣ ነግሓውን ጸቕጣውን መስኖ ይለምዕ ምህላዉ ገሊጹ። ብዝካየድ ዘሎ ጻዕሪ ኣብ ዘቤታዊ ቀረብ ኣሕምልትን ፍረታትን ከምኡውን ቀረብ መግቢ እንስሳ ርኡይ ለውጢ ከም ዝመጸ፣ ኣብ ልምዓት ምሩጽ ዘራእቲ፣ ምርባሕ እንስሳታት፣ ምኽዕባት ውጽኢት እንስሳን ወላካ ዘገምታዊ ይኹን ኣተባባዒ ውጽኢት ከም እተረኽቦ ጠቒሱ። ሚኒስትሪ ሕርሻ ካብ ቀረባ ዓመታት ጀሚሩ ዘተኣታተዎ ንኡስን ውሁድን ስድራ ቤታዊ መደብ ሕርሻ፣ ኪንዮ ምርግጋጽ ዘቤታዊ ውሕስነት መኣዛዊ መግቢ ንሰደድ ዓሊሙ ንኸተግብር፣ ከምኡውን ናብ መጠነ ንኡስ ማእከላይን ንግዳውን ሕርሻ ንኽሰጋገር ንጹር ስትራተጂ ወጺእዎ ብንጥፈት ይስርሓሉ ከም ዘሎ ኣረዲኡ። እቲ መግለጺ ኣብ መወዳእታ፣ ኣብዚ ኣብ ስግኣት ሕማም ኮቪድ-19 ንርከበሉ እዋን፣ ኩሉ ጥንቃቐታት ኣብ ግምት ብምእታው፣ ካብ መኸተ ወራራትን ለበዳታትን ኣንበጣ ኣትሒዝካ ክሳብ ምድንፋዕ ሕርሻዊ ምህርቲ ኣዝዮም ሰፋሕትን ልምዓታዊ መደባት ከም እተሳለጡ ብምርግጋጽ፣ ሳላ ዝውሁድ ንጥፈታት ድማ እቲ ከቢድ እዋን ብጽንዓት ይስገር ከም ዘሎ ኣነጺሩ። ኣብ ንኡስ ዞባ ኣስማጥ ንምምሕዳራት ከባቢ ሃውሽ፣ ቁሽ፣ ኢራን ኦሮታን ምስ ሓውሲ ከተማ ኣስነዳ ዘራኽብ ብኮም ዝሰረቱ ኣባላት ሓይልታት ምክልኻል ዝሳተፍዎ ብወፈራ ሓድሽ ጽርግያ ይጽረግ ኣሎ። እዚ ኣብ ወርሒ ሓምለ ዝጀመረ ከቢድ ስንጭሮታትን ጥውይዋይን ዝበዝሖ ኣጻድፍ ዝዓብለሎን ስራሕ ካብ ኢራ፣ ኦሮታ፣ ሃውሽን ኣስማጥን ሓይልታት ምክልኻል ልዕሊ 23,000 ጉልበት ሰብ ይሳተፍዎ ከም ዘለውን ኣብ ቀረባ ሳምንታት ክዛዘም ትጽቢት ከም ዘለዎን ኣብቲ ስራሕ ዝነጥፉ ዘለዉ ተሳተፍቲ ሓቢሮም። ምጽራግ ናይቲ ሓድሽ ጽርግያ ነበርትተን ምምሕዳር ከባቢ ካብን ናብን ብምምልላስ ማሕበራዊ ኣገልግሎታት ከካይዱ፣ ብፍላይ ድማ ሕሙማትን ነፍሰ ጾራትን ብቕልጡፍ ብዘይ ሓደ ጸገም ናብ ትካላት ጥዕና ክበጽሑ ክሕግዞም ምዃኑ ብምሕባር ድማ፣ ረብሕኡ ብምግንዛብ ንምዝዛሙ ኩሉ ዝከኣሎም ይገብሩ ከም ዘለዉ ኣነጺሮም። ኣብ ምምሕዳር ዞባ ዓንሰባ ክፍሊ ህንጻዊ ልምዓት ሓላፊ ጨንፈር ካልኣይ ደረጃ ጽርግያ ኣቶ ሃይለ ኣስፍሃ ንኤሪና ብዝሃቦ ሓበሬታ፣ ምስ መቓን ግዜን ቅርጺ መሬትን ክረአ እንከሎ ዘተኣማምን ንዓበይቲ መካይን ከም ዘመሓላልፍ ኮይኑ ይስራሕ ምህላዉ ጠቒሱ። ኣብ ቀዳማይ ገጽ ናይቲ ስራሕ 15 ተረርቲ ኩርባታት ብያታዊ መሳርሒታት ክጽረግ እንከሎ፣ ኣብ ካልኣይ ገጽ ድማ ምትዕርራይ ክግበረሉ ምዃኑ ብምንጻር፣ እቶም ካብ ኣስማጥ ሃውሽን ብምብራቓዊ ሸነኽ ዝተበገሱ፣ ብወገን ሰሜናዊ ምዕራብ ድማ ካብ እሮታን ኢራን ዝግስግሱ ዘለዉ ዝምስገን ስራሕ ሰሪሖም ኣብ ቀረባ እዋን ክዛዝምዎ ዘለዎ እምነት ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ብወገኑ፣ ህዝብን ሰራዊትን ተታሒዞሞ ዘለዉ ኣስታት 25 ኪሎ ሜትር ምስራሕ ሓድሽ ጽርግያ መቐጸልታ ናይቲ ቅድሚ 3 ዓመታት ክጽግንዎን ከተዓራርይዎን ዝጸንሑ ስትራቴጂካዊ መስመር ታባ 10 ኮይኑ፣ ክሳብ ማሽነሪ ዝሓልፎ መበገሲ ገይሮም ምህላዎም ኣብሪሁ። እዚ ራብዓይ ወርሑ ሒዙ ዘሎ ምጽራግ ሓድሽ ጽርግያ ኣስነዳ ሃውሽ፣ ቁሽ፣ ኢራ፣ ኦሮታን ንነበርቲ መጠናዊ ፍታሕ ምዃኑ ዝጠቐሱ ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ድማ፣ ህዝቢ ብንዋትን ትሕዝቶን ንዝገብሮ ዘሎ ኣበርክቶ ብምንኣድ፣ ደገፍ ማሽነሪ ኣገዳሲ ምዃኑ ኣስሚሮምሉ። ናብ ዜና ወጻኢ ምስ እንሰግር፣ ፕሬዚደንት ዶናልድ ትራምፕን ሕጹይ ፕሬዚደንት ዴሞክራት ጆ ባይደንን ዘካይድዎ ካልኣይ መድረኽ ክትዕ ክመርሕ ተመዚዙ ዝነበረ ጋዜጠኛ ሓሶት ብምዝራቡ ካብ ስርሑ ተሰጒጉ። ሲስፓን ኣብ ዝተባህለ መደበር ቴሌቪዥን ኣሜሪካ ዝሰርሕ ጋዜጠኛ ስቲቭ ስኮሊ ሓስዩ ናይ ትዊተር ገጸይ ተጨውዩ ኢሉ ጽሒፉ ምንባሩ ባዕሉ ስለ ዝተኣመነ እዩ ካብ ስርሑ ተኣጊዱ። ብፖለቲካ ፍሉጥ ዝኾነ ጋዜጠኛ ስቲቭ ካብ ኣማኻሪ ዶናልድ ትራምፕ ነበር ማዕዳ ሓቲቱ ምንባሩ እውን ተገሊጹ ኣሎ። እዚ ምድንጋር ክፈጠር ከሎ ትዊተረይ ተጠሊፉ እዩ ዝብል ጽሑፍ ጠቂዑ። እንተኾነ ናይ ሞያ መሓዙተይ ስለ ዘሕፈርኩ ይቕሬታ ኢሉ ኣሎ። ስቲቭ ነቲ ክትዕ ክመርሕ ከም ዝተመዘዘ ዝሰምዑ ብዙሓት ሰባት ነቐፌታ ክቕርብሉ ምስ ተዓዘበ ሓሪቑ ከም ዝጸሓፎ ክገልጽ እንከሎ፣ ድሒሩ ሓያል ምምልላስ ምስ ሰዓበ ትዊተረይ ተጨውዩ ኢሉ ከም ዝሓሰወ ተዛሪቡ። ጋዜጠኛ ስቲቨን ስኩሊ ኣብቲ መደበር ቴሌቪዥን ንኣስታት 30 ዓመታት መዛተዪ ፕሬዚደንታዊ ክትዕ ኮይኑ ዝሰርሐ ምዃኑ ይፍለጥ። ናብ ስርሑ መዓስ ክምለስ ከም ዝኽእል ግን ዝተፈልጠ ነገር የለን። ወዲ 12 ዓመት ቆልዓ 69 ሚልዮን ዓመታት ዕድመ ዘለዎ ዓጽሚ ዳይኖሰር ረኺቡ። እዚ ጀማሪ በዓል ሞያ ስነ ኣሰር ህይወት ኣብ ወርሒ ሓምለ ኣብ ካናዳ ኣዕጽምቲ ኣብ ዝበዝሖ ክፋል ኣልቤርታ ምስ ኣቦኡ ይሓኩር ነይሩ። ኣብዚ ግዜ ከውሒ ፈንቂሉ ዝወጸ ዓጽሚ ርእዩ። እቲ ዓጽሚ ፍሒርካ ንምውጻእ ዝግበር ዝነበረ ስራሕ ትማሊ ተዛዚሙ ኣሎ። ናታን ቆልዓ 6 ዓመት ኣብ ዝነበረሉ ጀሚሩ እዩ ብዛዕባ ዳይኖሰራት ንኽፈልጥ ድሌት ሓዲርዎ። ብተደጋጋሚ ድማ ምስ ኣቦኡ ብምዃን ናብቲ ኣብ ኣልቤርታ ንዝርከብ ንሓለዋ ተፈጥሮ ዝተሓዝአ ቦታ ይመላለስ ነይሩ። ኣዕጽምቲ ዳይኖሰራት ብኸመይ ካብ ናትና ዝተፈልዩን ኣዝዩ ዓቢ ኮይኑን ናብ ከውሒ ይቕየርን ይገርመኒ እዩ ድማ ይብል። ቅድሚ ሓደ ዓመት ምስ ኣቦኡ ኮይኑ ካብ ሓደ ከውሒ ዝወደቑ ንኣሽቱ ቁርጽራጽ ኣሰር ረኺቦም እዮም። በዚ ምኽንያት ድማ እዚ ወዲ 12 ዓመት ናታን ኣብዚ ዓመት ስርሐይ ኢሉ ክደሊ ዝወሰነን ዝተዓወተን። ኤውሮጳዊ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ቀረጽ ምስ ዝውስን ሃገሩ ዓጸፋ መልሰ ግብሪ ከም እትህበሉ ፕሬዚደንት ዶናልድ ትራምፕ ኣጠንቂቑ። ፕሬዚደንት ትራምፕ ነዚ ዘጠንቀቐ እቲ ሕብረት ነቲ መደብ ከተግብር ናብ ውድብ ንግዲ ዓለም ዘቕረቦ ሕቶ ተቐባልነት ድሕሪ ምርካቡ እዩ። ኤውሮጳዊ ሕብረት ኣብ ልዕሊ እታው ንብረት ኣሜሪካ 4 ቢልዮን ዶላር ዝበጽሕ ቀረጽ ክውስን መደብ ከም ዘሎ ዝሕብር ዘሎ። ኣሜሪካ ኣባል ሃገራት ኤውሮጳዊ ሕብረት ንትካል መፍረ ነፈርቲ ኤርባስ ብዝገበሮ ድጎማ ኣቐዲሙ ኣብ ልዕሊ እታው ፍርያተን ናይ 7.5 ቢልዮን ዶላር ቀረጽ እታው ከም ዝወሰነ ጸብጻባት የረድኡ። በቲ ስጉምቲ ዝተቖጥዐ ኤውሮጳዊ ሕብረት ተመጣጣኒ ዝበሎ መልሰ ግብሪ ክህብ ምዃኑ እዩ ከጠንቅቕ ጸኒሑ። እዚ ኣብ መንጎ ክልቲኦም ወገናት ዝግበር ሕድሕዳዊ ምውስሳኽ ቀረጽ ንንግዳዊ ዝምድናኦም ኣብ ሓደጋ ከእትዎ ከም ዝኽእል ክኢላታት እቲ ዓውዲ ይእምቱ። ኣሜሪካን ኤውሮጳዊ ሕብረትን ብጉዳይ ንትካላት መፍረ ነፈርቲ ዝግበር ድጎማ ን16 ዓመታት ከም ተኸራኸሩ ይሕበር። ትማሊ 15 ጥቅምቲ ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዳ 20 ሰባት ከም ተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ፍጻመ ዛጊት ቁጽሮም ዘይተነጸረ ዝቖሰሉን ደሃዮም ዝጠፍአን ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ እቲ ሓበሬታ ኣሚቱ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪካ ዝንቀሳቐሱ ሽበራውያን ዕጡቓት ክኾኑ ከም ዝኽእሉ ግምታት ኣሎ። እቶም ሽበራውያን ዝሓለፈ ዓመት ኣብ ቡርኪና ፋሶ፣ ማሊን ኒጀርን ብዘካየድዎ መጥቃዕትታት ህይወት ልዕሊ 4,000 ሰባት ከም ዝጠፍአ ጸብጻባት ውድብ ሕቡራት ሃገራት የረድኡ። ብሰንኪ እቲ ሽበራዊ ተርእዮ ጸጥታ ናይቲ ዞባ እናንቆልቆለ ይኸይድ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ንዋታውን ኣከባብያውን ክሳራታት ከም ዘውረደ ተገሊጹ። ብሰንኪ እቲ ኣብ ልዕሊ 160,000 ሄክታር ጫካ ዝተኸስተ ሓደጋ ኣማኢት ኣባይቲ ከም ተሃሞኸ፣ ከም ሳዕቤኑ ድማ ዓሰርተታት ኣሽሓት ነበርቲ ከም ተመዛበሉ ሰብ መዚ ኣሜሪካ ሓቢሮም። እቲ ሓደጋ ኣብታ ክፍለ ሃገር ኣቐዲሙ ካብ ዘጋጠመ ተመሳሳሊ ሓደጋ ዝኸፍአ ምዃኑ ጸብጻባት ኣመልኪቶም። ነቲ ባርዕ ንምቁጽጻር ስርሒት ይካየድ እኳ እንተሎ፣ እቲ ሓደጋ ገና ይቕጽል ከም ዘሎ ተገሊጹ። ጠንቂ እቲ ባርዕ ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ክኸውን ከም ዝኽእል ግምታት ኣሎ። ክሊማዊ ምምዝባል ዘስዓቦ ሓደጋ ባርዕ መሮር ኣብ ክፍለ ሃገር ካሊፎርኒያ ሰብኣዊ፣ ንዋታውን ኣከባብያውን ክሳራታት ከውርድ እዚ ናይ መጀመርታ ከም ዘይኮነ ይሕበር። ሽበራዊ ጉጅለ ኣልሸባብ ኣብ ከባቢ ከተማ ኣፍጎየ ብዘካየዶ መጥቃዕቲ ብውሕዱ 13 ኣባላት ሰራዊት መንግስቲ ሶማልያ ከም ተቐትሉ ንሰብ መዚ ጸጥታ እታ ሃገር ብምጥቃስ ማዕከናት ዜና ትማሊ 15 ጥቅምቲ ኣቃሊሐን። ሰራዊት መንግስቲ ብዘካየዶ መልሰ መጥቃዕቲ ኣርባዕተ ኣባላት ሽበራዊ ጉጅለ ከም ተቐትሉ ድማ ኣዘዝቲ ሰራዊት ሶማልያ ሓቢሮም። ካብ ከተማ ሞቃዲሾ ኣስታት 30 ኪሎ ሜትር ንሸነኽ ሰሜናዊ ምዕራብ ርሒቓ እትርከብ ከተማ ኣፍጎየ ሓንቲ ካብ ቀንዲ ዕላማታት ኣልሸባብ ኮይና ምጽንሓ ጸብጻባት ይሕብሩ። እቲ ሽበራዊ ጉጅለ ካብ ከተማ ሞቃዲሾን ከባቢኣን ብሓይልታት ጸጥታን ኣብታ ሃገር ዝተዋፈረ ዓቃብ ሰላም ሰራዊት ሕብረት ኣፍሪቃን ተደፊኡ ካብ ዝወጽእ ንደሓር ኣብ ሞቃዲሾን ካልኦት ዓበይቲ ከተማታትን ሶማልያ ብነፍሰ ቅትለት ዝተሰነየ መጥቃዕቲ ቦምባ ከካይድ ምጽንሑ ይግለጽ። ብሰንኩ ድማ መብዝሕትኦም በርጌስ ዝኾኑ ብኣሽሓት ዝቑጸሩ ኣደዳ ሞትን መቑሰልትን ከም ዝኾኑ ይሕበር። ኣሜሪካ ንሰላምን ምርግጋእን ወሽመጥ ታይዋን ንምዝራግ ትወስዶ ዘላ ተኹታኺ ስጉምትታት ከተቋርጾ ቻይና ብ15 ጥቅምቲ ጸዊዓ። ቻይና ነዚ ጻውዒት እዚ ዘቕረበት መርከብ ኲናት ኣሜሪካ ብ14 ጥቅምቲ በቲ ቻይና ሉዓላዊ ግዝኣታ ምዃኑ እትምጉተሉ ወሽመጥ ታይዋን ድሕሪ ምሕላፋ እዩ። እዛ ወተሃደራዊት መርከብ ሓይሊ ባሕሪ ኣሜሪካ ኣብዚ ዓመት እዚ ብወሽመጥ ታይዋን ዘሕለፋ መበል 10ይቲ ወተሃደራዊት መርከብ ምዃና እዩ ዝሕበር። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ዘውጽኦ መግለጺ፣ እቲ ስጉምቲ መርኣያ ኣሜሪካ ዘለዋ ፖሊሲ ምርግጋጽ ነጻን ክፉትን ዞባ ኢንዶ ፓሲፊክ ዘነጸረ ምዃኑ ብምግላጽ፣ ነቲ ብቻይና ዘቕረበ ኩነኔ ነጺግዎ ኣሎ። ኣብ ዝሓለፈ ሰሙን ኣሜሪካ፣ ጃፓን፣ ኣውስትራልያን ህንድን ኣብ ከተማ ቶክዮ ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻኢ ርክብ፣ ጸጥታ፣ ርጉእነትን ክፉትነትን ዞባ ኢንዶ ፓሲፊክ ንምርግጋጽ ልፍንታዊ ሓይሊ ንምቋም ኣብ ዘኽእል ነጥብታት ኣተኲሮም ከም ተዘራረቡ ይሕበር። ኣብቲ ርክብ ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ ኣብ ዝሃቦ መግለጺ፣ ቻይና ኣብቲ ዞባ ጽልዋኣን ወተሃደራዊ ህላወኣን ንምዕባይ ተካይዶ ዘላ ምንቅስቓሳት ንምብዳህ ኣርባዕቲአን ሃገራት ብሓባር ክሰርሓ ምጽውዑ ይዝከር። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ምላሽ፣ ሰብ መዚ ኣሜሪካ ካብ ናይ ዝሑል ኲናት ኣተሓሳስባ ክወጹ እዩ ጸዊዑ። በዚ ድማ ምሕላፍ ናይዛ ወተሃደራዊት መርከብ ብወሽመጥ ታይዋን ነቲ ፈኸም እናበለ ዝዓርግ ዘሎ ምፍሕፋሕ ክልቲአን ሃገራት ከየብእሶ ዘስግእ ኮይኑ ኣሎ። እዚ ከምዚ ኢሉ እንከሎ፣ ኣሜሪካ ንደሴት ታይዋን ሰብ ኣልቦ ነፈርትን ሚሳይላትን ዝርከቦ ዝተራቐቐ ወታደራዊ ኣጽዋር ክሸጠላ ወሲና ምህላዋ ይጋዋሕ ብምህላው፣ እቲ ጉዳይ ኣብ ቀረባ መጻኢ ካብ ቀንዲ ንኣሜሪካን ቻይናን ዘተፋንነን ኣርእስቲ ከም ዝኸውን ገና ብኣግኡ ግሉጽ ኮይኑ ኣሎ።